كبرات تقاتلتي ملبات ساتلايت تلفزيون إريسات نلومي سربت تخلوتي زي والتحيلان زبل حدا مدب حزنا لكم كريمنا لنا نبكة تالو بخبري نعدم أندل أب عالم بزح زعينتهم طلبات هلو اتهم طلبات نممصا دما بزح زحلاقتهم من قدتات هلو اتهم تخطلهم من قدتاتنا عود كان نفصامخان اقدست زعباتات يوم كل صقعي وي والتا زخونه كادما مسرتاوي لوطين ممصا كونه بهغخان حقኛ حلمخان كغهاد كغبر ايكلنيو اسكي النزات صعب صحفت نكتاتلامو نتحساب تنصغودو وي استرعمو حبيرنا نريو غداي كخوني نبل اتا ملكعتي جنك أبرنيا والتا سلمنتي حق أنيا رتعي ويون فتحي متقعي إنبا زيليا أبزقنا زي اتقند مزراربي زعبا خوينو زقنا قداي نيجيريا نعلم نبحد أزيزو هن بدهن حقي شميم وايو أبتنزح على فقنيات لدت فرنجغلتش عن عسران حموشتن اتبسلام زي السلاسل زنبرت انبل بتخطى تاليستون شفا متقعت روكيت تزريبيو أب سميناوي معراب حبرات منغستات أمريكا كابوت تهدراوي إزي بمسرت إزاز بريزيدنت دونالد ترامب أنصارتهم مس أيسيس متأسسار زلوهم جوجيلين متقع أب سوكوتو استباهل جزءات نيجيريا أيو تخايدو إزي بمحضر واشنطن استوسد وسان سقومتي نتي بريزيدنت ترامب أب زمانات زي ترائي محرد خريستيانات إلو زغلتو متقعتي دون مبال كمستهندسونيو تقليتو أبزح جوان نيجيريا كتور حزن وقوات أنقد انتلا وهود زخونة دمتقن كتدهياي كآلتن بزوحات أبتزوبا زلو مرؤيات مراحتي أبيات كريستيانات نتيز تقبر متقعت روكيت تسفوق أبيتو زنبرمو هندبت ملاش كم زرخة بسب علي اللي لوم يوم تقبلومو أبا هنفري بوي كم أون أبا جورج دوغو كابتي بأشبر تأزيوز تقع خفال ما أخلاين سميناوي مبرق الزوبا النبرتو خوينهم تزتقبر متقعتي مسايل عبي رفتا خمس فتر اللومن بلوتو هي بلدت كم زخون اللومن قليس نعاعاتهم إذا خاب دقس تمتقو دقف كابتين عامتات بمنقستي استتأنتأنلو قرنع مزحق زوزاء استنفاسون زملسة أكبر من بارو قليس انت خونه نظام الكعتي جنكا أبرنيا دقفني حيلان كان أوتو مرحتي امنة كريستنا رزنت بزلو عينيهم ريوما ودي سوكوتو زخونه باباس ماتيو حسن كوكا أبتا ببومبا تلبدب زلا زوبا خوينو تنبيتاوي متنقغتا يو أوجو قونت نقونت آيات فؤونيو بمبال دما نبوزحات يمحتنا اللو ناتي أبي متحف قدوس تتحيفو زلو زانتا تمركيسو يسوس نبيتروس نسيفكا نببيتها ملسا زبولو عالم كتقلبو اللو دما يبل ጳጳስ ኩካ በወገኑ እዚ ምምፃእ ፖለቲካዊ መድሓኒ ከምቲ ኣብ ራብዓይ ዘመን ኣብ ሮማ ሃፀይ ኮንስታንቲን ንስደት ክርስቲያናት ከብቃዕ ምስ ገበረ ነቲ ክርስቲያናዊ እምነት ምስ ስልጣን መንግስቲ ኣላፊኑ ሓቀኛ መንነት ክርስትና ዝብርዝ ዕድል ዝኸፈተ እዚ ናይ ሕጂ ተርእዮ እውን ሓደገኛ ምዃኑ ኣተንቢሁ ጳጳስ ኩካ ወሲኹ እዞም ተራ ፖለቲካዊ መድሓኒ ዝወስዱ ኣካላት መብዛሕትኡ ግዜ ንእምነት ወይ ድማ ሃይማኖት ከም መጋበርያ ጎነፅን ኩናትን ከም ዝጥቀምሉ ድሕሩ ድማ ነቲ ክንህድኦ ኢና ኢሎም ዝኣትውዎ ወጥሪ ከበኣእስዎን እዮም ከም ዝረኣዩ ወሲኹ ይገልጽ እነዚ ዝረአ ዘሎ ምትእትታዋት ብደቂቕ ክትዕዘቦን ከለኻ ሃቐነ ዋሽንግተን ክንዮ ጥብቅና እምነት ክርስትና ክኸውን ከም ዝኽእል እዩ ዝእምነት تنتنتي إزيستا خشنا سنة موقت جيوبوليتيكا يبلو أبز قربا نيجيريا توسدو زلا سقمتي من كاي النقدي ندادي بدولار أمريكا كم أون اتن لاقول بتزمت زلو تلوا روسيان تشاينان أبزو باسحل اتم حبقات أجنداتات أتكروت أمريكا أب نيجيريا كخونو خمزو خولو بزحات السمام عليهم أبز قربا نيجيريا توسدو زلا سقمتي من كاي نقدي ندادي بدولار أمريكا كم أون اتن لاقول بتزمت زلو تلوا روسيان تشاينان أبزو باسحل
እቶም ሕቡኣት ኣጀንዳታት ኣትኩሮት ኣሜሪካ ኣብ ናይጀርያ ክኾኑ ከም ዝኽእሉ ብዙሓት ይሰማምዑሉ እዮም። እዚ ተርእዮ ነቲ ሃፀይ ኮንስታንቲን ብራብዓይ ክፍለ ዘመን ነታ ትጎጃጀል ዝነበረት ግዝኣት ሮማ ናብ ሓድነት ክመልስን ክቆፃፀርን ዝተጠቐመሉ ሜላ እዩ ዝመስል። ኣብዚ ምዕቡል ዘመን ከዓ ብሽፋን ንዝተወፅዑ ፀግዒ ምዃን ዝብል ስነ መጎት ናይዘን ሓያላት ሃገራት ምትእትታው ኣብተን ስትራቴጂያዊ ረብሓን ብትሕዝቶ ሃብታማት ዝኾና ከባቢታትን መርገፂ እግሪ ንምርካብን ህላውነቶም ንምውሓስን ዝጥቀምሉ ሰንካም ጥበብ እዩ። እዚ ኩነታት ብተወሳኺ ኣብ ከም በዓል ማዕከን ዜና ሲቢኤን ክርስቲያን ብሮድካስቲንግ ኔትወርክ ነንባዕሉ ዝጋጮ ዝመስል ፀብፃብ ክህቡ እውን ዝደረኸ እዩ። ብሓደ ወገን ነቲ ህልው ዘሰንብድ ማሕረዲ ዝተባህለሉ ኩነታት ዝደንጎየ ምላሽ ብምባል ነቲ ዝተወስደ ወተሃደራዊ ስጉምቲ ከም ቅቡል ዝወስዱ ድምፂ እኳ እንተድሃዩ በቲ ካልእ መዳይ ድማ ኣብ ፀብፀባቶም እተን ኣብ ዓለም ብስደትን መከራን ዝሓልፋ ዘለዋ ኣብያተ ክርስቲያናት ብዘይ ናይቲ ዘለዋሉ መንግስቲ ፀግዒ መመሊሰን ክስስናን ፅልወአን ድማ እናሰፍሐ ክኸይድን ትዕዝብቲ ከም ዘሎ እቲ ዘገርም ድማ ኣብ ከምዚ ዓይነት ቦታታት እቲ ቀንዲ ተፃይ ባዕሉ እቲ መንግስቲ ክነሱ እዞም ኣብ ከምዚ ዝበለ ኩነታት ዝርከቡ ክርስቲያናት ሓቀኛ ርትዒ ዝተቐነቱ ንእምነቶም ቀጥ ኣቢሎም ዝሓዙን ምዃኖም ፀብፃባቶም የመላኽት። እዞም ፀብፃባት እዚኣቶም እምበኣር ደብዳብ ሮኬት ማዓስከር ክዓኑ ከም ዝኽእል የግዳስ እምነት ክምጡ ወይ ከዓ ክዕኩኽ ከም ዘይክእል ህያው ኣብነታት እዮም። እነዚ ኩነት ብግቡእ ንምርዳእ ሕጂ እውን ንድሕሪት ናብ ራብዓይ ክፍለ ዘመን ምምላስ ከድልየና እዩ። ኣብቲ እዋን እቲ ሃፀይ ኮንስታንቲን ንእምነት ክርስትና መንግስታዊ ፀግዒ ወይ እውን ሓለዋ ሂብዎ። እዚ ድማ ነቲ ዝነበረ ጨካን ስደት ኣብ ልዕሊ እዞም ክርስቲያናት ማዕልቦ ገይሩሉ። የግዳስ ምሁራን ታሪክ ከም ዝብልዎ ኣብዚ እዋን እዚ እምበኣር እቲ ሰውራዊ ምንቅስቓስ ክርስትና ክቕህም ዝጀመረ። ነቲ ሓቀኛ ርትዒ እቶም ኣመንቲ ዋልታ ብምዃን ኮንስታንቲን ነዚ እምነት እዚ ልጓም እውን እዩ ኣንቢሩሉ። ነቲ እምነት ክርስትና ኣብ ክንዲ ካብ ልቢ ዝምንጩ ሓቀኛ ርትዒ ከም መጋበርያ ናይ ግዝኣቱ ክኸውን ይቐሲብዎ። እዚ መንግስታዊ ዋልታ ወይ ፀግዒ ንምንቅስቓስ እምነት ክርስትና ክስስን ዘይኮነስ ትውክልቱ ኣብ ቤተ መንግስቲ ክገብር እዩ ደሪኽዎ። እቲ ማሕበረሰባዊ ሓቂ እምበኣር ገለገለ ስነ ሓሳብ ንህላውነቶም ሓለዋ ወይ ከውሊ ኣይጠልቡን እዮም። ከም ነበልባል ሓዊ ንፋስ ተቃውሞ ኣብ ዝዛየደሉ እናሻዕ ይኹልዑ። ድሕነት እዞም ብመከራ ዝሓልፉ ዘለዉ ነበርቲ ዞባ ፕላቴዮ ስቴት ብዝተኻእለ መንገዲ ክሕሎ እኳ እንተለዎ ህይወት ሰብ ምሕላውን ነቲ ዝረዕምሉ እምነት ፀግዒ ክትከውን ምፍታንን ግን ካልእ ኣርእስቲ እዩ። እነቶም ካብ ርሑቕ ፍትሒ እንደሊ ዘለና ንዓና ንኤርትራውያን እዚ ዘሕልፎ መልእኽቲ ኣለዎ። ብዙሕ ግዜ ንሕና እውን ካብ ትህልው ኩነታት መዋፅኦ ዝፈጥረልና ዘመን ኣምፅኦ ኮንስታንቲን ናይ ደገ ሓይሊ ወይ እውን ፖለቲካዊ ዓርሞሽሽ ኣብ ምፅባይ ንሕልፎ ግዜ ቀሊል ኣይኮነን። እዚ ታሪክ ናይጀርያ ከም ዝፀውየና ግና ሓቀኛ ፍትሒ ከምኡውን ነባር እምነት ካብ ቤት መንግስቲ ከም ህያው ዝምጠወካ ዘይኮነስ ኣብ ልቢ ውልቀ ሰባት ዝምንጩ ኣብኡ እውን ዝሳወር ሃልሃልታ ሓቀኛ ርትዒ እዩ። ፍትሒ ዝነገሰላ ኤርትራ ንምውሓስ ዝግበር ቃልስና ኣብ ድሌት ዓለም ለኻውያን ልዕሊ ሓያላን ሃገራት ዝተመርኮሰ ክኸውን የብሉን። እቲ ንፍትሒ ምስ ዓብና ኣዕሚቑ ዝተሰረተ እንተደኣ ኮይኑ ክንዮ እምብዛ ዘመናውን ዝምጦ ሓለዋ ወይ ድማ ክንዮ ፀግዒ ሓያላት ዝምረሽ ኩነታት እዩ። ሓደ ስርዓት ቤት ማሕቡስ ክሃንፅ ይኽእል እዩ። የግዳስ ነቲ ሓቀኛ ርትዒ ውልቀ ሰባት ክምቆሕ ፈፂሙ ኣይክእልን እዩ። ፍትሒ እምበኣር ብሓያላን ሓለዋ ስለ ዝተገብረላ ዘይኮነስ ኣብ ውሽጢቶም ዘይፀዓዱን ፅኑዓትን ውልቀ ሰባት ቦታ እንተረኺባ ጥራይ እያ ህያው ትኸውን። ሰላም ቀንዴል